ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝዩ ኣገዳሲ፣ ብፍላይ ብኩነታት ናይ ኣፍሪቃ ክንሓስብን ክንርኢ ከለና፣ ሓደ ብተደጋጋሚ ዘጋጥም ዝነበረ ኣብ ታሪክ ናይ ኣፍሪቃ ሕጂ ኣብ ቅድሚ ዓይንና ኣብዚ እዋን እዚ ከጋጥም ኣብ ምድላው ይርከብ። ንሱ ድማ ሓንቲ ሃገር ናይ ኤውሮጳ፣ ብቐጥታ ፈረንሳ ማለት እዩ፣ ንሓንቲ ልኡላዊት ሃገር ኣብ ውሽጣዊ ጉዳያ ብምእታው ኣብ ልዕሊያ ወራር ክትፍኑ ከም ትኽእልን ኣብ ወተሃደራዊ መጥቃዕቲ ክትወስድ ከም ትኽእልን ኣብ ምሽብሻብ ትርከብ። እዛ ሃገር እዚኣ፣ ሃገረ ፈረንሳ ኣብ ልዕሊ ሃገረ ኒጀር፣ ኒጀር ኣብ ዝሓለፈ ቪድዮ ገይረልኩም ነይረ፣ ኣብ ዕልዋ መንግስቲ ተኻይዱ ተባሂሉ። ስለዚ ኣብታ ቪድዮ ዝያዳ ዕልዋ መንግስቲ መን ኣካይድዎ እዩ ነይሩ። ኣብዚ ግን ድሕሪት ኣቲና ኣብ ኒጀር ጥራይ ኣይኮነን ዘጋጠመ። እዚ ኣብ ክንደይ ሃገራት ኣጋጢሙ ኣሎ? እንታይ ዘተሓሕዞ ኣለዎ? ራሻ እንታይ ቦታ ኣለዋ? እዚ ኩነታት እዚ ካብ ምንታይ ዝተበገሰ እዩ? ናይ ፈረንሳ ኸ ስለምንታይ ክሳዕ ክንዱ ትጓየ ዘላ? ኣብዛ ቪድዮ ነፍሲ ወከፍ ሰብ ክመሃረላ ይኽእል እዩ። ታሪክ ናይ ሊብያ ክድገም ዝኽእለሉ ኩነታት ስለ ዘለና፣ ፕሊዝ ተገዲስኩም ስምዕዋ። እዚ ዛንታ ናይ ኣፍሪቃውያን ሎሚ ኣብ ማዕዶ ትሪኦ ኣለኻ፣ ጽባሕ ድማ ኣባና ክመጽእ ዝኽእል እዩ። መጀመርያ በዛ ኣርእስቲ ክንጅምር ኢና፣ ሓደ ብሓደ ካብ ድሕሪት ተመሊስና ምእንታን ክንሪኦ። So let's start. Give me a sec. France has threatened to invade Niger or Niger because of the coup. And the French president said that the French interest is under threat. And he said that if they continue threatening the French interest in that country, then France will have no option but to invade. And the United States, which has a drone base in that same country of Niger or Niger, has also seemed to back France. In other words, we are going to witness what happened in Libya back in 2011 when NATO, that is France and the United States, bombed Tripoli every night for a whole month until the government of Muammar Gaddafi fell. So እንታይ ንሰምዕ ኣለና? እቲ ታሪክ ኩሉ ግዜ እናተደጋገመ እዩ ዝመፅእ። እቲ ፀገም ኣፍሪቃውያን ብፍላይ ካብ ታሪክና ስለ ዘይንመሃር፣ ንመሃሮ ኢና ታሪክና፣ ግን ኣስተውዒልና እቲ መልእኽቲ ናቱ ኣይንወስዶን ኢና፣ እቲ ዛንታ ጥራይ ኢና ንሰምዖ። So እንታይ ገይሮም? ኣብ ሊብያ ዘጋጠመ ኩነታት በየናይ መንገዲ ምኽኒት ሂቦሞ ብምትእትታው ናቶም ሊብያ ኣበይ ወሪዳ ኣላ? ኒጀር ኣብ ጽቡቕ ደረጃ ዝነበረት ሃገር ኣይኮነትን። ሓንቲ ኣብ ቁጠባ ናይ ፈረንሳ፣ ፈረንሳውያን ብትኽክል ዝምዝምዝዋ ዝነበሩ ሃገራት ካብ መግዛእቲ ጥራይ ዘይኮነ ክሳብ እዛ ዕለት እዚኣ እቲ ተዓልዩ ዘሎ ፕሬዚደንት እንታይ ዓይነት ስራሕ ነይርዎ፣ ብኸመይ ይኸይድ ከም ዝጸንሐ እቶም ህዝቢ ኒጀር ክዛረቡ ክሰምዑ እዮም። እዚ ዓይነት ሓበሬታ እዚ ምዕራባዊ ሚድያ፣ CNN፣ BBC፣ ካልኦት ኩሎም ናይ ማዕከናት ናይ ምዕራብ ኣየምጽዎን እዮም። ምኽንያቱ ዲሞክራሲያዊ መንግስቲ ከም ተዓለወ እዮም ዝዛረቡ ዘለዉ። መን እዩ መሪጽዎ እቲ መንግስቲ? ንመን እዩ ዘገልግል ነይሩ? እንታይ ዓይነት ረብሓ ነይርዎ? ንስማዕ ኣብዚ ሕጂ። እዚ ዓይነት ታሪክ ድማ ክንሰምዖ ኣለና። ምኽንያቱ ምዕራባዊ ሚድያ ክንሰምዖ ንደሊ ጥራይ ዘስምዓና። Now, before I continue to explain to you why there was a coup in Niger in the first place and why France is talking in this way, the country of Mali and Burkina Faso, which had the same type of coups in the year 2021 and last year 2022. As a matter of fact, these two countries, that is Burkina Faso and Mali, had two coups, which we can say they had counter coups after the coup. So they have said that in case France tries to do this military intervention, then they also have no option but to go to Niger. So እቲ ዛንታ ተመሳሳሊ እዩ። እሱ ኸዓ ፈረንሳ ነተን ትገዝአን ዝነበረት ሃገራት ናጽነት ሂበኩም ግን መቐጸልታ ናይቲ መግዛእቲ ክትፍርሙ ኣለኩም ኢላ ኣፈሪማ ምዝመዛ ናተን ትቕጽል። ብዙሕ ግዜ ቪድዮ ገይረልኩም ኣለኹም፣ ፕሊዝ ኬድኩም ራይዎ። ካብኡ እዩ ዝቕጽል እቲ መልእኽቲ። እቶም ዝነበሩ መንግስታት ብቐጥታ ንህዝቢ ዘይኮኑ ንፈረንሳ ዘርብሑ መንግስታት እዮም ነይሮም። እቲ ህዝቢ ድማ ንዘበናት ክምዝመዝ ድሕሪ ምጽናሕ ይኣኽለኒ፣ ብኸምዚ ክንቅጽል ኣይንኽእል ኢና ብምባል ዕልዋ ክገብር ፈቲኑ ነቲ ዘሎ ሲስተም እናቐየረ። ስለዚ እዚ ኣብ ኒጀር ንሪኦ ዘለና ኣቐድም ኣቢሉ ኣብ ማልን ኣብ ቡርኪና ፋሶን ኣጋጢሙ ነይሩ። ሓደ ግዜ ዘይኮነስ ብተደጋጋሚ። እዚአን ሃገራት እዚኣተን ብምልአን ካብ ዕልዋ መንግስቲ ገይረ መንግስቲ ምሳሌ ናበይ ይኸዳ ኣለዋ? ብትኽክል ናብ ራሻ ይኸዳ ኣለዋ። እቲ ታሪክ ንድሕሪት ምልስ ኢልካ ተሪኻ ሃገራት ኣፍሪካ ንናጽነተን ክቃለሳ ከለዋ ኣንጻር ፈረንሳ፣ እንግሊዝ፣ ካልኦት ሃገራት ቀዳመይቲ ንሓገዝ ንመን እዮም ዝሓቱ ነይሮም? ንራሻ እዮም ዝሓቱ፣ ንሕብረት ሶቪየት እዮም ዝሓቱ ነይሮም። ምኽንያቱ እቲ ምዕራባዊ ዓለም ምስቲ ኣብቲ ናይ ኣላይድ ፓወር ወይ ከዓ ኣሜሪካ፣ ኤውሮጳ ብሓደ ስለ ዝነበሩ ድሕሪ እቲ ካልኣይ ኲናት ዓለም ናጽነቶም ክረኽቡ ተኾይኖም ንኣሜሪካ ክሓቱ ይክእሉን እዮም። ምኽንያቱ ኣብ ሓደ ግንባር ስለ ዝነበሩ ኣብቲ ኲናት ዓለም። ስለዚ ኩሉ ግዜ፣ ኩሉ ግዜ ኣይኮነን፣ ዝበዝሑ መራሕቲ ናይ ሰውራውያን ቃልስታት ናይ ኣፍሪካ ብሕብረት ሶቪየት ይድገፉ ነይሮም። ሕጂ ድማ እዚአን ሃገራት እዚኣተን ብራሻ፣ ብዩክሬን፣ ብፈረንሳ ስለ ዝዕብለላ ዝነበራን ዝምዝመዛ ዘለዋን ዕልዋ መንግስቲ ድማ ምስ ገበራ ምስ ራሻ ርክብ ኣለዎም። ክንሪኦ ኢና። So እንታይ እቲ መበገሲ ናቶም ግን ጌና ኣይፈለጥናዮን ኣለና። There and fight alongside their brothers in that country. So that's what they said. It's all over news. You can look it up. But the two countries, that is Mali, which are currently ruled by military juntas or military leaders, have said that they are also going to back those coup leaders in Niger. And you have to understand their neighbors. Mali is here, it's neighboring Algeria, and this is where the jihadists started back in 1995. So the ሓደ ካብቲ መበገሲ ናይዚ ዕልዋ መንግስታት ዝኸውን ዘሎ ግብረ ሽበራዊ ሓይሊ። እዚ ግብረ ሽበራዊ ሓይሊ መዓስ ተፈጠረ ይመስለኩም? ሊብያ ክትወድቕ ከላ፣ ሙዓመር ገዳፊ ምስ ወደቐ፣ እታ ሊብያ ሕንፍሽፍሽ ስለ ዝኾነት መናሃርያ ናይ ጅሃዲስትስ ወይ ከዓ ግብረ ሽበራውያን ሓይልታት እዚኣቶም ድማ ነዘን ሃገራት እዚኣተን ጽንሕ ኢሉ ክወፅእ እዩ፣ ኣብ ካልእ ግዜ ክንገብሮ ኢና። እዞም ሓይልታት እዚኣቶም ነተን መንግስታት ነተን ሃገራት ነዛ ኒጀር ብፍላይ ማሊ፣ ቡርኪና ፋሶ፣ ካልኦት ሃገራት ኣብ ሳሕል ሪጅን ዝበሃላ ከም ዝርበሻ ገይሮም፣ ብመንፅሩ ድማ ንዑ መፍትሒ ክፈጥር ስለ ዘይከኣለ እቲ መንግስቲ ዕልዋ መንግስቲ ተገይሩሉ ኣሎ። ዕልዋ መንግስቲ ፅቡቕ እዩ፣ ክቕፀል ኣለዎ ኣይኮነን ትሕቶ። ዕልዋ መንግስቲ ግን ኩሉ እዚ ሰውራዊ መንግስታት እውን ብኸምኡ ይመፅእ ቀደም ማለት እዩ። ሓደ መንግስቲ ንህዝቢ ዘይሰምዕ ንዘበናት ንፈረንሳ ዘገልግል ተነይሩ ክኣልይዎን ረብሓ ህዝቦም ከውሕሱን ብሰላማዊ መንገዲ እንተዘይተኻኢሉ እዚ ከም ምርጫ ክውሰድ ይኽእል እዩ። ንቐፅል። The problem started here on the border of Algeria and Mali. There were these jihadists who are opposing the government in Algeria. So they were pushed south. They came to Mali and started Islamist jihadists in this territory. ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት፣ ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you. 80% of their uranium needs from Niger, and they are supposed to be paying between 20 to 25 billion euros every year. ኣብዚ ረእይዎ እቲ ምስጢር ሕጂ ፈረንሳ ዝዓበየ ክፋል ኤነርጂ ወይ ከዓ ናይ ኤሌክትሪክ ፀዓት ናታ ካብ ኒውክለራዊ ፀዓት እያ ተምፅኦ። ብዙሕ ናይ ኒውክለር ቤዝስ ኣለዋ ንኤሌክትሪክ ትጥቀመሉ። ብምሉእ እቲ ዩራኒየም ኣብኡ ትጥቀመሉ ካበይ ዝመፅእ ፈሊጥኩም ኣለኹም? ካብ ኒጀር እዛ ሃገር እዚኣ፣ ከምኡ እውን ቡርኪና ፋሶን ካልኦት ሃገራትን። ነዚአን ሃገራት እዚአን ወሲዳ ድማ ከመይ ዝበለ ቁጠባ እያ ሃኒፃ ዘላ። 20 ቢልዮን ንዓመት ንኒጀር ንኸፍላ እዮም ዝብሉ። 20 ቢልዮን። ካብዚ 20 ቢልዮን ግን ውሑድ ገንዘብ እዩ ኣብታ ዓዲ ዝመፅእ። እቶም መራሕቲ ናይቲ ሃገራት ምስ ፈረንሳ ተደባሊቖም፣ ኢቨን እቲ ዘመሓድር ዘሎ ንመን ዝወከለ እዩ ፅኒሕና ንሪኦ ኢና። ዓቢ ኮራፕሽን ገይሮም እቲ ህዝቢ ክሳብ ሕጂ ካብ ፀጋ ናይ ዓዱ ክፀግብ ክረክብ ኣይከኣለን። ስምዕዎ ሕጂ ደሓን። To this country for their uranium. And the other thing you need to note is that France is the most uranium dependent country in Europe. They rely so much on uranium to generate electricity, which is a complete contrast to German, which relies heavily on natural gas to, you know, generate electricity. And I do recall France was recently So ፈረንሳን ጀርመንን ክልተነን ዓበይቲ ሃገራት ኤውሮጳ እየን። ጀርመን ኣብ ነዳዲ ዝተመርኮሰ ኢኮኖሚ ዘለዋ፣ እሳ ድማ መንገዳ ምስ ራሻ ገይራቶ ነይራ፣ ብታነልስ ገይራ ትወስድ ነይራ። እዚ ናይ ኤነርጂ ናይ ጀርመን ምስ ተበለ ኣዝያ ተሃስያ፣ ቁጠባ ናታ ኣብ ሪሰሽን ኣትዩ ኣሎ። ፈረንሳ በንጻሩ ንጀርመን ስለምንታይ ኣብ ከምዚ ኣብ ናይ ራሻ ጥራይ ዲፐንድ ትገብር ይብሉ ነይሮም። ምክንያቱ ኒኩለራዊ ጸዓት ከተኣታትዉ ነይሮም ኣለዎም እናበሉ የባጭውሎም ነይሮም። እቲ ዩራኒየም ኣብቲ ናቶም ዘሎም ዝኾነ ናይ ዕደና ናይ ዩራኒየም ቦታ የብሎምን ፈረንሳ። ኩሉ ካብ ኣፍሪቃ ተመዝሚዙ ዝመጽእ ዝነበረ እዩ። ኤግዛክት ነዚ ድማ እዮም እዚኦም ሕጂ ዕልዋ ገይሮም ዘለዉ፣ ጠጠው ከብልዎ ሓሲቦም ዘለዉ። ነዚ ንምቅዋም ድማ እዩ፣ ነዚ ረብሓ እዚ ንምምዝማዝ እያ ድማ ፈረንሳ ንህዝቢ ኒጀር ሓልያ ኣይኮነትን፣ ንረብሓን ንምዝመዛን ኢላ እያ ምትእትታው ትገብር ዘላ ክርዳእና ኣለዎ። Making fun of German because of them relying so much on Russia for their energy needs. And today now, it's France. France, because the coup leaders in Niger stopped uranium export to France, or basically uranium export to any other country. And the reason they gave was that they are not getting paid. A lot of money doesn't come back home for the uranium that Niger exports to France and China. A lot of that money is stolen by politicians. And that's why they stopped the export of uranium. And the other thing you need to note, when we talk of the most wealthy or most valued company in any country, for example, in the United States, we talk of Amazon, we talk of Microsoft in charge of, it's called the Areva. This is one of the most valued companies in France, in Paris, the central business district. እታ ኣብ ፈረንሳ እታ ዝኸበረት ካምፓኒ ወይ the most valued company ኣሪቫ ትበሃል። ልክዕ ከምዚ ኣብ ኣሜሪካ the most valuable company ዝበሃል ኣፕል ዝበሃል ካምፓኒ እዩ። ነፍሲ ወከፍ ሃገር ዝበለፀት ካምፓኒ ኣለዎ። እዚ ኣሪቫ ዝበሃል ካምፓኒ እቲ ቀዳማይ ዕደና ናይ ነዚ ናይ ዩሬኒየም ዝመልኽ ካምፓኒ እዩ። ስለዚ ዝኾነ ዕደና ናይ ዝኾነ ማዕድና ዘይብላ ሃገር ካብ ካልኦት ሃገራት ማዕቢላ እቲ ዝለዓለ ቁጠባ ናቶም ካብ ምዝመዛ ዝተመርኮሰ ምዃኑ ፈረንሳውያን ክትፈልጡ ማንታን። ስለዚ ነዚ ንምውሓስ ደኣ እያ እምበር ንህዝቢ ኒጀር ሓልያ ኣይኮነትን። ካብቲ 20 ቢልዮን ንህበኩም ኢና ዝብልዎም እውን ኣይህብዎም እዮም። ብሕጊ ናይቲ ኒጀር ቀደም ዘፈርምዎም ከባቢ 60 70 ፐርሰንት ናይቲ ሪዘርቭ ናቶም ኣብ ፈረንሳ ንሳቶም ዘይጥቀምሉ ፍራንክ ዝበሃል ባጤራ ኣብኡ ክቕመጥ እዮም። ፈረንሳ ድማ ንረብሓ። ስለዚ ጠጠው በለለይ ክብለጠካ ሕጊ ናይ ፈረንሳ ስቱፎ ስለ ዝኾነ እቲ ሰብ እዩ። ደሓን እንታይ ምርጫ ስለ ዝተረኽበ እዩ ሕጂ ናብዚ ክኸዱ ጀሚሮም? እስከ ነዚኣ ንስማዕ። I'll explain why in a moment, but first a quick primer. Meet the president of Niger. His name is Mohamed Bazoum. Last week, his presidential guard put him under arrest. Then the military declared they are in charge. Basically, it was a coup. The fourth since the country's independence some six decades ago. We covered this last week. But over the past few days, there have been new developments to the West African nation of Niger. A different type of storm has hit this country, one that could turn it into a battlefield between Russia and the West. I'll explain why in a moment, but first a quick primer. Meet the president of Niger. His name is Mohamed Bazoum. Last week, his presidential guard put him under arrest. Then the military declared they are in charge. Basically, it was a coup. The fourth since the country's independence some six decades ago. We covered this last week. But over the past few days, there have been new developments. Other countries have entered the picture. West African nations have issued an ultimatum. They say the president, Bazoum, should be reinstated. So ኣብ ዝሓለፈ ከም ዝሓበርኩም ኣነ እቲ ፕሬዚደንት ናይ ኒጀር ባዙ ዝበሃል በቶም ሴኩሪቲ ናቱ ካብ ዕልዋ ከም ዝወረደን ኣብ ገዛ ተዓፅዩ ከም ዘሎን ርኢና ነርና። ኣሜሪካን ፈረንሳን ድማ ብቐጥታ ክፍታሕን ኣብ ስልጣኑ ክምለስ ከም ዘለዎን ብትሪ ሓቲተን ነይረን። ኣብዚ እዋን እዚ ግን ዓቢ ምትእትታው እዩ ተገይሩ ዘሎ። እቲ ምትእትታው ከ እንታይ እዩ? ሓደ በቲ ሓደ ወገን እቲ ምትእትታው ማለት እዩ ኤውሮጳን ፈረንሳን ኣሜሪካን ብድሕሪት ዝደፍኦ ሓደ ኢኮዋስ ዝበሃል ዞባዊ ሓይሊ ናይ ምዕራብ ኣፍሪካ ኣሎ። እዚ ኢኮዋስ ዝበሃል ብተሪር መጠንቀቕታ ኣመሓላሊፉ ኣሎ። ዓቢ እገዳ ኣብ ኒጀር ድማ ኣቐሚጡ ኣሎ። ስለዚ ኣብ ውሽጢ ሰሙን ድዩ ክንሰምዖ ኢና። ኣብ ውሽጢ እዚ ነቲ ፕሬዚደንት ናብ ስልጣኑ ተዘይመሊስኩም ነታ ሃገር ወተሃደራዊ መጥቃዕቲ ክንወስድ ኢና ይበሃል ኣሎ ኢሉ ኣሎ። እዚ ኢኮዋስ ዝበሃል ድማ ብውሽጡ ኣሜሪካን ኤውሮጳን ዝዝውርዎ ናይ ዞባ ሓይሊ ደኣ እዩ ዝበሃል እምበር ብኤውሮጳ ብፍላይ ብኣሜሪካን ብፈረንሳን ዝዝወር ምዃኑ እዩ ዝንገር። ተመሊስና እውን ክንሪኦ ኢና። ንስማዕ ሕጂ እንታይ ዓይነት መጠንቀቕታ ኣመሓላሊፎም። ኣንጻሩ ከ ካልኦት ሃገራት ኣፍሪካ እንታይ ኢለን ኣለዋ ከዓ ክንሰምዕ ኢና። In 15 days, else they will intervene militarily. The country of Chad is a neighbor of Niger. Their president is visiting. He's talking to the military leaders who pulled off the coup. Meanwhile, the French embassy in Niger has also come under attack. Supporters of the coup threw stones at the embassy. They even tried to start a fire outside the compound and burned the French flag outside the building. ፕሬዚደንት ናይ ጫድ ድማ መፂኡ ነቲ ኩነታት ከተሃዳድእ ወይ ከዓ ክሽምግል ይፍትን ኣሎ። ነቲ ምትእትታው ናይ ኢኮዋስ ብዙሓት ሃገራት ኣፍሪካ ይቃወሞ ኣሎ። መን ምዃኑ ድማ ክንሰምዕ ኢና። ብተወሳኺ ድማ እቲ ህዝቢ ኒጀር ማለት እዩ ኣብ ኤምባሲ ናይ ፈረንሳ ዕንወት ከም ዘውረደን ኣብ ልዕሊ ፈረንሳ ዘለዎም ፅልእን ሕማቕ ነገርን ምዕራባዊ ሚድያ የምፅኦን እዩ ዘሎ። ፅንሕ ኢልና እውን ክንሪኦ ኢና። ብርቱዕ ዝኾነ ቋንቋ ክጥቀሙ ጀሚሮም ኣለዉ። ባንዴራ ናይ ራሻ ድማ ክሕዙ ጀሚሮም ኣለዉ። What explains this protest? Well, Niger was once a French colony. French forces are still deployed in the country. The protesters want them to leave. They blame France for their problems, for the state of insecurity in Niger and for the rampant militancy in West Africa. And amid all of this, something very interesting was observed. Listen, look at this, in fact. Supporters of the coup were seen carrying Russian flags. ከም ትሪእዎ ዘለኹም ባንዴራ ናይ ራሻ ወሲዶም ብትኽክል ከምቶም ጎረባብቶም ማልን ቡርኪና ፋሶ ዝተኸተልዎ መንገዲ እቶም መራሕቲ ናይ ኒጀር ድማ ቀጥታ ንዑ እዮም ነታ ፕሌይቡክ እዮም ዝጥቀሙ ዘለዉ። ቀጥታ ዝምድና ድማ ምስ ክልቲኦም ገይሮም መራሕቲ ናይ ራሻን፣ ኖ፣ መራሕቲ ናይ ማልን መራሕቲ ናይ ቡርኪና ፋሶን ኣበይ ቀንዮም? ኣብ ራሻ ኣብቲ ኣፍሪካ ራሻ ሰሚት ዝነበረ። ስለዚ ኣብኡ ቀንዮም ምናልባት እቲ ኩነታት እቲ ብቀጥታ ምስ ፑቲን ርክብ ክህልዎ ከም ዝኽእል ሕጂ ንስማዕ። You saw the flags, they're very similar to the French flag, the same colors, but the Russian flag has the color blue in the middle. Now, the coup supporters raised the Russian flags outside the French embassy in Niger, and some were even seen chanting, "Russia and long live Putin." We are not against young people raising the Russian flag. It's because they've seen how certain countries in the region are cooperating with Russia, thinking that there's equal treatment, and that's why they brought out these flags. So ብትኽክል እቲ ናይ ፈረንሳ of course ከም ኣፍሪቃዊ ኣይኮነን ንዖም ንዓና ይስምዓና። ዘበናት ምሉእ ትምዝምዘካ ዓዲ ይኣኽለኒ ዘይትብል እቲ ህዝቢ ፍግዕ ኢልዎ። ፍግዕ ብድንቁርኑ ይኮነን ዝግዛእ ነይሩ። ነቶም ኣብ ላዕሊ ዘለዉ መራሕቲ ጽቡቕ ገይሮም ስለ ዘብልዕዎምን ስለ ዝሓዝዎምን እቲ ህዝቢ ኣብ ከምዚ ከይግበር ንክስደድ። That's why ሓደ ካብቲ ኒጀር መዋፈሪ ናይ ስደተኛታት ናይ ምዕራብ ኣፍሪቃ እያ ትበሃል እውን ኤውሮጳ ሕብረት ድማ ብቀጥታ ዓብዪ ወታደራዊ መዓስከር ናይ ኣሜሪካ ኣሎ፣ ዓብዪ ወታደራዊ መዓስከር ናይ ፈረንሳ ኣሎ፣ ኤውሮጳ ሕብረት ኢንተረስት ኣለዎም። ስለዚ እዛ ሃገር እዚኣ ትሃግግ ከም ዘላ እናፈለጡ ከለዉ፣ እንትብዝበዝ ከም ዘላ እናፈለጡ ከለዉ መፍትሒ ደይኮኑ ዝደልዩ ነይሮም፣ እቲ ዘሎ ሲስተም ንኸይቅየር ምክልኻል እዮም ዝገብሩ ነይሮም። So ንቐጽል። So is Russia supporting the coup in Niger? Is it in lockstep with the country's military? If not the Kremlin directly, what about the Wagner mercenary group? Are they supporting these generals in Niger? So far, there have been mixed signals. Russia's Foreign Minister Sergei Lavrov has issued a statement. He has called for a return to constitutional order in Niger. Earlier today, the Kremlin called for restraint from all sides. Russian President Putin said Russia is against coups. ትሪእዎ ዘለኹም እዚ ጥቃ ፑቲን ዘሎ እሱ መራሒ ናይ ቡርኪና ፋሶ ዘሎ እዩ። ጎረቤታ ንኒጀር ማለት እዩ። ስለዚ ናይ ማሊ እውን ኣሎ፣ I think ኣብ ላዕሊ ኣሎ። ስለዚ ክልተ እትዮም ኣገደስቲ ኣብዚ ነቲ ሲስተም ናይ ፈረንሳ ገዲፎም ናይ ፕራሻ ዝኸዱ እዮም። እዚኦም ብዕልዋ መንግስቲ ኣብ ስልጣን ዝመፁ እዮም። ኦኬ፣ እቲ ዕልዋ ዝድገፍ ኣይኮነን። መንግስቲ ብትኽክል ክሰርሕ ይግባእ። ግን እቲ መንግስቲ ንዘበናት ክሰርሕ ተዘይክኢሉ ህዝቢ ፍግዕ እንድሕር ኢልዎ ወታደራዊ ስጉምቲ ወሲዱ ነቲ ዝድለ ምትዕርራይ ይገብር ኣሎ። ኩሉ ወታደራዊ ለውጢ ወይ ከዓ ዕልዋ ዝግበር ንሕማቕ ዕላማ ጥራይ ኣይኮነን። ምክንያቱ መራሕቲ ናይ ኣፍሪካ፣ ዝበዝሑ መራሕቲ ናይ ኣፍሪካ ንህዝቢ ስለ ዘየገልግሉ፣ ፈረንሳ ድማ ነቶም መራሕቲ ንህዝቢ ከገልግል ዘዝደለየ እናቐንፀለትን እናኣለየትን ንዓዓ ከገልግል ዝኽእል ፓፓጋሎ ጥራይ እናመረፀት እያ ትኸይድ ፀኒሓ። ስለዚ እዚ ህዝቢ ድማ ነዚ ኣልዩ ቀጥታ ነቲ ስልጣን ምውሳድ ጥራይ ዘይኮነስ ካብ ፅልዋ ናይ ፈረንሳ ናብ ራሻ ክሃድሙ እዮም ዝፍትኑ ዘለዉ። ራሻ ከ እንታይ ክትገብሮም እያ ካልእ ኣርእስቲ እዩ። ግን ኩሉ ግዜ ኣብ ከምዚ ዓይነት ሓያል ብድሆ ከም ምስ ኤውሮጳ፣ ምስ ኣሜሪካ፣ ምስ ፈረንሳ ኣብ ትጋጥመሉ ግዜ ቀልጢፍካ ፀግዒ ዓቢ ክትሕዝ ክትክእል ኣለካ። እንተዘየለ የለን። ኢንፋክት ሕጂ ኒጀር ኣብ ኣገዳሲ ስጉምቲ እዮም በፂሖም ዘለዉ። ኣብ ኣገዳሲ ነጥቢ እዮም በፂሖም ዘለዉ። ቀልጢፉ ናይ ራሻ ወይ ናይ ካልእ ደገፍ ተዘይረኺቦም መፂኦም ጠቅጠቅ ኣቢሎም ነቲ ስልጣን ክመልስዎ ምዃኑ ክንፈልጥ ይግባእ። ምክንያቱ ሊብያ ዝተጋገያ ዓባይ ነጥቢ፣ ገዳፊ ዝተጋገያ እሳ ስለ ዝነበረ። This was yesterday during Russia's Africa summit, but Putin was quick to conflate the situation in Niger with what was happening in Ukraine. Вы сказали, уважаемый коллега, что You said, dear colleagues, that we are against coup d'etat. I am in full agreement. We too are against coups d'etat. But the other problem that led to today's crisis is the coup d'etat in Ukraine in 2014. That specifically was an unconstitutional, armed, and bloody state coup, which the Western countries actively supported. Конституционный, вооруженный, кровавый переворот. ፑቲን ከ ካብኦም ዘይሓምቕ ኮይኑ፣ ፑቲን ከ እንታይ ኢሉ? ንሕና ኩሉ ግዜ ኣንጻር ዕልዋ መንግስቲ ኢና፣ ቅዋማዊ መንግስቲ ብሕጊ ክኸይድ ኢና ንደሊ። ትኽክል ኣለኹም። እዚ ምዕራባዊ ዓለም ሎሚ ኣብ ኒጀር መንግስቲ ተዓልዩ ዝዛረብ ዘሎ ግን the same መንግስቲ ኣብ ዩክሬን ኣብ 2014 ነቲ ብህዝቢ ተመሪፁ ዝነበረ መንግስቲ ዓልዩ ስልጣን ዝሓዘ ባዕሎም ዝፈጠርዎ ዲሞክራሲ ብኡ ትመሓደር ዘላ ሃገር ዝድግፉ ዘለዉ እዮም ኢሉ። ስለዚ ክርዳእና ኣለዎ። እቲ ዕልዋ መንግስቲ ዶ ገለ ኢሎም ምትእትታው ዝገብርዎ ዘሎ ንህዝቢ ሓልዮት ኣይኮነን፣ ረብሓ ናቶም ዘውሕስ መንግስቲ ስለ ዝነበረ ጥራይ እዩ። ስለዚ እቲ ሓቂ ከም ሓቂ ክንፈልጦ ክንክእል ኣለና። እዚኣቶም ንረብሖም፣ ፈረንሳ ንረብሓን ንጅባኣን ንምዝመዛኣን ዝጠቕማ ደኣ እምበር ንህዝቢ ኒጀር ትሓሊ እንተ ነይራ፣ እታ ዝደኸየት፣ ሓንቲ ካብተን ዝደኸየት ሃገር እያ። እቲ ዝበለጸ ማዕድናት ዘለዋ ንቁጠባ ፈረንሳ ደው ኣቢላ ዘላ ሃገር ክነሳ፣ ነቲ ዝግብኦም እውን ዘይህቡ ኣዝዮም ሰረቕቲ መንግስታት ኢና ንርኢ ዘለና። It almost sounds like a justification, and Moscow's plea for calm may in fact give time for the military rulers to chalk out their next move. Then there's the Wagner Group. Their chief, Yevgeny Prigozhin, has supported this coup in Niger. An audio message was released on a social account linked to Wagner. And here, Prigozhin called the coup a good thing. He even offered the support of Wagner troops. He said his troops could restore order in the country. Now, it's unclear how closely Wagner forces and Russia are aligned in this. So far, there is no evidence of Wagner troops working in Niger. This is what the US said on Thursday. To your question about Russia, Putin, I know there's been question about Wagner Group as well. Until now, we have not seen incredible So እንታይ እዩ ዘሎ ሕጂ እቲ ኩነታት? ራሽያ ትሳተፍ ኣላ ድያ ትሳተፍ የብላን? ክንዲ ምንታይ ትሕግዝ ኣላ ትሕግዝ የላን እዩ ትሕቶ ዘሎ። ኣገዳሲ ምዕባለ ግን ልክዕ እዚ ኩነታት እዚ እቲ ኢኮዋስ ዝበሃል ምትእትታው ክገብር ኣብ ዘፈራርሃሉ ዘሎን ፈኸራ ኣብ ዝገብረሉ ዘሎ ነጥቢ፣ ሓንቲ ክትርዳእኩም ትደሊ ኣብዚ ማልን ቡርኪና ፋሶን ተሪር መጠንቀቕታ ሂቦም ኣለዉ። ንዑ ክንሰምዕ ደልየ ኣለኹ። Let's go there. በዚ እናሰማዕናዮ ክንከይድ ኢና። ድሕሪኡ ድማ ብፅሑፍ እውን ዝመሓላለፍ ሓበሬታ ክንርኢ ኢና። Six, warn of the disastrous consequences of a military intervention in Niger, which could destabilize the entire region. As NATO's ፅሑፍ በዚኣ ኣላ ብፅሕፍቲ ፀኒሓትና እናሰማዕናዮ ንከይድ። So ከም ንሪኦ ዘለና እቲ ኩነታት the same ኣብ ቡርኪና ፋሶን ኣብ ማልን ዝነበረ እዩ። ሕጂ ድማ መራሕቲ ናይ ቡርኪና ፋሶን ማልን ብተሪር የጠንቅቑ ኣለዉ። ምኽንያቱ እዚ ኩነታት ምትእትታው ናይ ምዕራባዊ ዓለም ወይ ከዓ እቲ ኢኮዋስ ዝበሃል ናይ ምዕራብ ኣፍሪካ ስልጣን ዘለዎ ኣካል ወይ ከዓ ሪጅናል ፎርስ ብሓይሊ ናብ ቡርኪና ፋሶ እንተኣትዩ ኣንፃሩ ክንትንስእ ምዃንና እዮም ዝብሉ ዘለዉ። ከም ትሪእዎ ዘለኹም ተሪር መጠንቀቕታ ካብቲ ኢኮዋስ ወይ ከዓ ዌስት ኣፍሪካ ሊደርስ ሓይሊ ክጥቀሙ ከም ዝኽእሉ፣ ነቲ ኒጀር ዘሎ ስልጣን ወይ ድማ ነቲ ወሪዱ ዘሎ ፕሬዚደንት መሓመድ ባዙም ንምምላስ እዩ ዝበሃል ዘሎ። ስለዚ it's very very critical moment። እዚኣቶም ግን እዚ ናይ ምዕራብ ኣፍሪካ ዓቢ ምትእትታው ወይ ከዓ ብታሕቲ ዘወርቲ ናቱ ምዕራባውያን ሃገራት ምዃኖም እዩ ዝሕመ ዝበሃል። ክዛረቡ እንተኾይኖም። የስ፣ እዚአን እቶም ማልን ቡርኪና ፋሶ ተቃዊማ ብርቱዕ ተቃውሞ ኣስሚዐን ኣለዋ። ኣብ ጎኒ ህዝቢ ኒጀር ኮይና ድማ ነቲ ዘሎ ቃልሲ ነቲ ዝግበር ምትእትታው ክንምክቶ ኢና ኢሎም ኣለዉ። Transition du Burkina Faso et du Mali avertissent que toute intervention militaire contre le Niger s'assimilerait à une déclaration de guerre contre le Burkina Faso et le Mali. Je répète. Quatre avertissent que toute intervention militaire contre le Niger s'assimilerait à une déclaration de guerre contre le Burkina Faso et le Mali. ዝኾነ ዓይነት ወተሃደራዊ ምትእትታው ወይ ስጉምቲ፣ እስከ ንስማዓዮ ክዛረብ ተኾይኖም። ዝኾነ ዓይነት ወተሃደራዊ ስጉምቲ ኣንጻር ኒጀር ክውሰድ ተኾይኑ ድማ እቲ ስጉምቲ ኣብ ኒጀር ዝውሰድ ብትኽክል ወራር ኣብ ልዕሊ ማልን ቡርኪና ፋሶን ኢና ንወስዶ። ስለዚ ግብረ መልሲ ንኒጀር ንምድጋፍ ዝከኣለና ክንገብር ኢና ንብሎ። ብርግጽ ሓይሊ ኣለዎም ድዩ ኣንጻር ኣሜሪካን ፈረንሳን ረቂቕ ኣጽዋር ዝዓጠቐ ሰራዊት? We don't know። ግን ኣትሊስት እቲ ህዝቢ ከምኡ ዓይነት ሞቢላይዜሽን ተሪር ተቃውሞን እንተርእዩ ምናልባት ዘፍርሃሉ ኩነታት ክህሉ ኸውን። In the event the authorities' demands are not met within one week, take all measures necessary to restore constitutional order in the Republic of Niger. Such measures may include the use of force. To this effect, the chiefs of defense staff of ECOWAS are to meet immediately. So ከም ዝብሎ ዘሎ እቲ ኢኮዋስ እቲ ወተሃደራዊ ስጉምቲ ድሮ ቁጠባዊ እገዳታትን ካልእ ጽልዋታትን ብተሪሩ ገይርዎ ኣሎ። ግን ቁጠባዊ ወተሃደራዊ ስጉምቲ ንምውሳድ ክዳሎ ከም ዘለዎ ሓቢሩ ኣሎ። እዚ ድማ በተን ጎረባብቲ ሃገራት ብፍላይ ብዙሓት ካልኦት ሃገራት እውን ካብቲ ዩኒቲ ክወፃ ይሓስባ ከም ዘለዋ ምፍላጥ የድሊ። So again, very very critical። ምትእትታው ናይ ኣፍሪቃውያን ሓይልታት ኩሉ ግዜ ከምዚ እዮም ዝሰርሑ። ብትኽክል ንኣፍሪቃ ከገልግል ዝኽእል ሲስተም ስለ ዘይተፈጥረ ኣፍሪቃዊ ሕብረት ድማ ኣብ ከምዚ ኩነታት ክኸውን ከሎ ኣፉ ሒዙ ትም እዩ ዝብል፣ ንእሽተይ እዩ ዝዛረብ። ኣብ ናይ ሊብያ ከምኡ ኣጽቂጡ ሃገር ምልእቲ በሪሳ። ሕጂ ድማ ኒጀር ብትኽክል ናብኡ ገጻ ትኸይድ ኣላ። ሓያል ዝኾነ ኣቅዋምን ሓያል ዝኾነ ተቃውሞን ክገብር ዘይኽእል ምዃኑ ይሕዝን። እስከ ንስማዕ ምናልባት። So again እቲ ኩነታት በተን ጎረባብቲ ሃገራት ከምቲ ዝድለ ደገፍ ወይ ከዓ ሰፖርት ይረክብ የለን። ምኽንያቱ ኣብ ተመክሮም ተማሂሮም እዚኦም ህዝቢ ንረብሖም እዮም ደው ዝብሉ ዘለዉ። ካብ ግዝኣት እዮም ናፅነት ክረኽቡ ዝፍትኑ ዘለዉ። ዋላ እኳ ናፅነት ኣለዎም እንተተባህሉ ብትኽክል ዘገልግሎም ናፅነት ስለ ዘይነበሮም እዮም ክሳብ ሕጂ ከምኡ ኢሎም ፀኒሖም። እስከ ንመለስ ኣብዛ ሪፖርት ክንሰምዕ። Credible indications of Russian or Wagner involvement. But Wagner troops are active just across the border in the neighboring country of Mali. It's a country that has seen its own military coup in recent months. And Mali's military junta has also blamed the French for their problems. Last year, they expelled French troops from Mali. They burnt down the French embassy, and they've been working closely with Russia and Wagner ever since. Then we come to another. ተመሳሳሊ ዛንታ ኣብ ማሊ ኩሉ እቲ ዕልዋ ምስ ኣጋጠመ ካልኦት ንኸይኣትዎም ብትሪ ብምቅዋም ምስ ፈረንሳ ዝነበሮም ዝምድናታት ኩሎም ሓኺኾም። ኢንፋክት ማሊ ፍሬንች ቋንቋ ንምእላይ ተበጊሶም ኣለዉ፣ ወሲኖም እውን ኣለዉ። ብፍሬንች ክንዛረብ እውን ኣይንደልን፣ እዚ ናይ መግዛእቲ ቋንቋ ስለ ዝኾነ ናብ እንግሊሽ ገጽና ክንከይድ ኢና ብምባል ካብ ፈረንሳ ጠቕላላ ወፂኦም ናብ ሩስያ ገጾም ይፅግዑ ኣለዉ። ስለዚ እቶም ቫግነር ግሩፕ ዝበሃሉ መርሲነሪስ ድማ ናይ ማሊ ማለት ናይ ራሽያ ዝነበሩ ኣብ ማሊ ኣለዉ እዮም፣ ኣብ ጫድ ኣለዉ እዮም፣ ኣብ ሰንትራል ኣፍሪካ ኣለዉ እዮም። ስለዚ እዞም ሰራዊት እዚኣቶም ይህልዉ ዶ ኾን ወይ እንታይ ሓገዝ ክገብሩ እዮም? ብዛዕባ እታ ናይ ኣሜሪካ ትዛረብ ፀኒሓ ፕረስ ሰክረታሪ ናይ ባይደን ማለት እዩ። ስለዚ እቲ ኩነታት ኣዝዩ ሰንሲቲቭ ዘሎ ንቐፅል። The neighbor of Niger, a country called Burkina Faso. It saw the exact same scenario play out, a military coup where France was blamed and the generals aligned with Russia. Niger seems to be going down the same road. We want them to link cooperation ties with Mali and Burkina, with whom we share the common enemy, to combat the terrorism raging in the Sahel. Mali, Burkina Faso, Niger. Three countries, one story. Elected governments ousted on the same pretext, their failure to deal with militancy. The region is also known as the Sahel. It is home to many extremist groups. The ISIS, Al Qaeda, Boko Haram, they've all been operating here for years. The Sahel region has seen seven coups in the last 3 years. And with every coup, the country shifts towards Moscow and away. እቲ ሳሕል ዝበሃል ኤርያ ናይ ኣፍሪካ ሸውዓተ ዕልዋ መንግስቲ ተራእይዎ ኣሎ ኣብ 3 ዓመት ጥራይ። እዚኣቶም ኩሎም ዓይነት ቦኮ ሓራም ዲኻ ትብሎም፣ ጅሃድ ዲኻ ትብሎም፣ ዋላ ገለ ኩላቶም ኣብቲ ሳሕል ኤርያ እዮም ዘለዉ። ብትኽክል መን ፋንድ ይገብሮም ኣሎ? ንዖም ንምቅዋም ተባሂሉ መዓት ሰራዊትን መዓት ስቴሽንስን ኣለዎም ኣሜሪካን ኤሮፓን። ክሳብ ሕጂ ግን ክብርትዑ እምበር ክዝሕሉ ኣይተራእዩን። ስለዚ እቲ ህዝቢ ባዕሉ ብሰራዊቱ ገይሩ ነቲ መንግስቲ ኣብኡ ዘሎ እናኣለየ ህይወቱ ካብ ፈረንሳ እናሃደመ መንገዱ ክመርፅ ይፍትን ኣሎ። ምናልባት ምስ ግዜ እቲ ታሪክ ብኸመይ ክዝንቶ ክንሪኦ ኢና። ኣዝዩ ኣገዳሲ መድረክ ድማ እዩ እዚ። እቲ ዕብለላን ምዝመዛን ናይ ኤሮጳን ናይ ኣሜሪካን ብሽም ዲሞክራሲን ብሽም ንሕግዘኩም ኣለና ዝብል ዘሎ እቲ ህዝቢ፣ እዚ ኩሉ ፓን ኣፍሪካኒዝም ብዛዕባ ኣፍሪካውያን ዝግበር ዘሎ ትሕዝቶታትን ሓበሬታን ብዙሕ ህዝቢ ነቂሑን ፈሊጡን ይጓየሉን ዘሎ ኩነታት ኮይኑ ይስምዓካ። Away from the West. The West in general, and France in particular, become the enemy. Now, again, there's nothing suggesting Russia's involvement in the Niger coup yet. But there's no doubt that Moscow benefits from what's happening. It keeps getting new authoritarian allies in West Africa, and this makes the region a new arena for Putin to fight the West. So again, ዋላ እኳ እቲ ኩነታት ሓደ ብሓደ ምስ ራሻ ዝተሓሓዝ ኣለዋ ኣይንበል፣ ፑቲን ግን ዓቢ ጽልዋን ዓቢ ደገፍን ዓቢ ናብኡ ዝጥምት መድረኽ ተፈጢሩሉ ኣሎ። ብዙሓት ሃገራት ኣፍሪካ ድማ ናብኡ ብትኽክል ሓገዝ ብምኻድ ይኸዱ ኣለዉ። ስለዚ ህላወ ናይ ራሽያን ተሳትፎ ኣብ ራሽያን ኣብ ኣፍሪካ ብፍላይ ድማ ኣብተን ኣዝየን ማዕድናትን ጸጋታትን ዘለወን ሃገራት ፈረንሳ ክትምዝምዘን ዝጸንሓ ብቐሊሉ ናብ ራሽያ ክኸዳ ይኽእላ እየን። ሩስያን ፑቲንን ከምኡ ገይሮም ክምዝምዝዎም ድዮም? We don't know። እሱ ጥራይ ዘይኮነ ግን ራሽያ ነብሳ ዝኸኣለ ብዙሕ ጸጋታት ዘለዋ ሃገር እያ። በዓል ፈረንሳ ግን ጥር ትብል ማዕድን ዘይብሎም ብምዝመዛ ጥራይ ዝሃብቶም ሃገራት እዮም። ፍልልዩ ምፍላጥ እውን ኣገዳሲ ስለ ዝኾነ ንቐጽል። ሕጂ ንእሽተይ ሪፖርት ክንርኢ ኢና። And that's why now the French president is threatening using military intervention in that country. Of course, he's going to use the pretext that the ousted government, the puppet government that was removed, which now they keep saying that is the most Niger, they have now stopped the export of uranium, and maybe very soon it's going to affect the stock market of this company. And that's why now the French president is threatening using military intervention in that country. National law doesn't apply in Africa. And that's why these countries, they have these regions that they call their sphere of influence. For France, West Africa and most former French colonies are the sphere of interest of that country. They can walk in, they can bring their soldiers there and do whatever they want to do, and they are not breaking international law. ራእይዎ እቲ ማዕድናት ፈረንሳ ካብ ኣፍሪካ ትምዝምዞ ዘላ፣ ዩራኒየም፣ ወርቂ፣ ኮፐር፣ ዳይመንድ፣ ቦክሳይት፣ ቲምበር፣ ክሩድ ኦይል፣ ኩለን እተን ሃገራት ከራይወን ብሰኔጋል ጀምር፣ ጊኒ ቢሳው፣ ኣይቨሪ ኮስት፣ ቡርኪና ፋሶ፣ በኒን፣ ቶጎ፣ ማሊ፣ ኒጀር፣ ጫድ፣ ካሜሩን፣ ሰንትራል ኣፍሪካን ሪፓብሊክ፣ ጋቦን፣ ኢኳቶሪያል ጊኒ፣ ኩለን እዘን ሃገራት እዚኣተን ብቐጥታ ፈረንሳ ትገዝእ ዝነበረት፣ ሕጂ ድማ ዋላ እኳ ብቐጥታ ኣይትግዛእየን፣ ዓቢ ጽልዋ ዘለወን ሓደ 14 ሃገራት ኣለዋ ብትእዛዛተን ብመርሕነት ብቁጠባዊ መርሕነት ናይ ፈረንሳ ዝኸዳ። እዘን ሃገራት እዚኣተን ድማ ካብዚኣተን ብዝመዝመዘቶ እያ ፈረንሳ ቀዳማይ ዓለም ኮይና ዘላ። ነዚ ምዝመዛ እዚ ጠጠው ዝበለሉ ፈረንሳ ኣበይ ክትወድቕ ምዃና ምስ ግዜ ንግደፎ። ብሓቂ ብኻልእ ሓይሎም ዓብዮም እንተኾይኖም ነዘን ሃገራት ናፃ ይግደፍወን ምርጫታተን ክገብሩ። ስለዚ እቲ ዕልዋ ዝግበር ዘሎ ንምንታይ ዕላማ እዩ ብትኽክል ከይንፈልጦ ንኽእል ኢና። ብትኽክል ግን እቶም ዝነበሩ ኣብ መንግስታት ናይዘን ሃገራት ንህዝቦም የገልግሉ ከም ዘይነበሩ ንሳቶም ይፈልጥዎ፣ ህዝቢ ዓለም ይፈልጦ፣ ፈረንሳ ፅቡቅ ጌራ ትፈልጦ። ስለዚ እዚ ካብ ኮነ እቲ ኩነታት እቲ ዕልዋ መንግስቲ ምናልባት ለውጢ ከምፅእ ዝኽእል ምዃኑ ምእማን የድሊ። ብትኽክል ዕላማታቶም ሓደ ብሓደ ስለ ዘየንበብክዎ ዕልዋ መንግስቲ ዝገበሩ ንህዝቢ ከገልግሉ እዮም ክብል ኣይክእልን እዩ። ባት ንዓሰርተታት ዓመት ለውጢ ዘይገበረ መንግስቲ ዝኾነ ንህዝቢ ከገልግል ዝኾነ ነዚ ናይ ፈረንሳ ምዝመዛ ከብቅዕ ዘይከኣለ እንተኾይኑ ኣገልጋሊ ናይቲ ዝነበረ ፅልዋ ስለ ዝኾነ ጥራይ እዩ። No, but Russia, when they start saying that Ukraine is their sphere of influence and Georgia is their sphere of influence, they are told, no, that is not true influence, and it's justified and internationally recognized. So they are saying that. Now, why did these soldiers basically commit this coup, the coup d'etat? One of the reasons why they had the coup is that the uranium, the looting of minerals from Niger, while about 48% of that country's population, you know, they have about 25 million people, it still lives in abject poverty. The other reason they gave was that there have been these massive attacks from Islamist jihadists. And now these Islamist jihadists were actually supported and armed by the United States to try to fight for them in Libya in 2011 when they were trying to remove So እንታይ እዩ እቲ ኩነታት ረእይዎ። በቲ ሓደ እቲ ቁጠባ መዓት ገንዘብ፣ መዓት ረብሓ፣ መዓት ማዕድናት፣ ኣገደስቲ ማዕድናትን ክቡራት ማዕድናት እናሸጡ ከለዉ 50 ሚእታዊት ህዝቢ ኣብ ኣብሶሉት ድኽነት ይነብር። ስለዚ ብቁጠባ ዝኾነ ይኹን ለውጢ ይፈልጥን እዩ። ካልኣይ ድማ እዚኦም ኩሎም ጅሃዲስት ዝበሃሉ ነተን ሃገራት ሕንፍሽፍሽ ዝእትውሎም ዘለዉ ኣሜሪካ ዘሰልጠነቶምን ነቲ ናይ ሊብያ መንግስቲ ንገዳፊ ንምውዳቕ ዝተጠቀሙሎምን እዮም። ነቲ ዕላማ ምስ ሃረሙ ሽዑ ንኻልኦት ሃገራት ከም ዝርብሹ ገይሮሞም እዮም ዝፍትኑ። ልክዕ ከምቲ ናይ ኣልቃዒዳ ስቶሪ ኣብ ኣፍጋኒስታንን ገለን ንራሽያ ንኽዋግኡ ኢሎም ነቶም ኣልቃዒዳ ዝበሃሉ ባዕሎም እዮም ኣሰልጢኖሞም። ቀደም ነቶም ጣሊባን ዝበሃሉ ባዕሎም እዮም ኣሰልጢኖሞም፣ ኣፅዋርን ገለ ምሂሮሞም። ነቲ ምሽን ናይ ራሽያ ምስ ወድኡ ግን ናብኦም ተመሊሶሞም። ስለዚ the same story repeats again and again. The government of Muammar Gaddafi. Then after the war, these Islamist jihadists, alongside the mercenaries that Gaddafi was using from the Tuareg community, moved to Mali with the modern weapons and Toyota pickups. So they had all these weapons that they had been given by the Americans, the French, and Gaddafi. So they moved to north of Mali, and they almost actually overthrew the government in Mali, in Bamako. In Timbuktu, they went there and took over that city back in 2014. And that's when the French sent in 9,000 troops to try to intervene in the actions of the Islamists that they had armed in Libya. And those Islamists now today are operating in Burkina Faso. They are now today in Niger. South of Niger, we have the other Islamist called Boko Haram from Nigeria. So it's these Islamists that have So in general ከም ትሪእዎ ዘለኹም እቲ ኩነታት again the same በታ ፕሌይቡክ ቅድሚ ሕጂ ንሃገራት ኣፍሪቃ ንምብራስ ዝግበር ዝነበረ ፕላን ምሳ ትኸይድ ፕላን ከም ዝኾነት ንርኢ ኣለና። ወላ ሓንቲ ዝተቐየረ ዝተገበረ ነገር የለን። All everything is like it used to be. ስለዚ እንታይ ክንምሃር ኣለና? ሃገራት ኣፍሪቃ ምዝመዘአን ስለ ዘይፈልጣ ይምዝመዙ ከም ዘለዉ ስለ ዘይፈልጡ ይኮኑ፣ ለውጢ ንክትገብር ከቢድ ስለ ዝኾነ ጥራይ እዩ። Again ኒጀር ሕጂ ኣብ ቀረራ መንገዲ ኣላ። ከመይ ክገብርዋ እዮም? ናበይ ክትከይድ እያ? ንሕና ከም ኣፍሪቃውያን ጽቡቕ ናይ ኣፍሪቃውያን ኢና ንደሊ። ሰብ ከይተጎደ፣ ቁጠባ ከይተጎደ፣ ስሙዝ ዝኾነ ትራንዚሽን ተገይሩ እቲ ሃገር ተረጋጊያ ጸጋታታ ንረብሓኣ ከም ዝኸውን ንክኸውን ትምኒተይን ጸሎተይን እዩ። እዚ ዓይነት ሓበሬታ ፕሊዝ ኩሉ ሰብ ክፈልጦ ኣለዎ። ኣብ ካልኦት ስለ ዘየለ ካባኻ ርሒቓ ስለ ዘለት ሃገር the same ከማኻ ኣፍሪቃዊ ዝሳፈር ዝገብር ዘሎ ልዕሊ ኩሉ ድማ እዚ ነገር እዚ ካብ ሃገር ናብ ሃገር እናተቐያየረ ዝኸይድ ሕጊ ዝኽተልዎ ካብ ቀደም ዝኽተልዎ ፕሌይቡክ ወይ ከዓ ሕጊ ናቶም እዩ። ስለዚ ነዚ ምፍላጥን ምስትውዓልን በየናይ መንገዲ ክመፅእ ይኽእል ኣብ ሱዳን ረእይዎ። ኩለን ሱዳን ገለ ካብተን ሳሕል ሃገራት እየን። The same ዕልዋ መንግስቲ። ስለዚ እቲ ትሬንድ ኣብ ብዙሓት ሃገራት ኣፍሪቃ ዘሎ እዩ። ፅባሕ ንግሆ ንዓና እውን ኣይግበሮ እዚ ኩነታት እዚ ክፀልወና ከም ዝኽእል ምስትውዓልን ምርኣይን የድሊ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ እዚ ኩነታት እዚ እውን ብዝቐፃሊ ኣፕዴት ክበኩም ክፍትን እየ። ፅቡቅ ኮይኑ ተረኺብኩሞ ናትኩም ፊድባክ ሃቡ፣ ናትኩም ርእይቶ ግደፉ እናበልኩ ክሰናበተኩም እየ። ፀፅቡቁ ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁፅሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ ሰለስተ፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much.